ስነ ጥበባዊ ድያና ተሓፂኹም ነርኩም ሓደ ግዜ ብድሕሪኡ ዲን ኣሜሪካ ከይዳ ብመንጎ ግን ዓወትን ድያና እንተፈላለዮም ዝብል ወረ ብብዝሒ ክዝርጋሕ ጀሚሩ ሓቂ ዲት ወረ ተፈላለዮም ድዮም ኣይተፈላለዮ ማለት ሰብ ዛረብ ክእል እዩ ገለ ግን ሳሕጂ ባሓሳዕና ዓዲ ጥራይ ይፈላለዩ መበገሱ ዘይብሉ ድ ሰብ ከም ኢሉ ደው ኢልካ ሕተት ፅቡቅ መርዓኹም የርእየና ብዓብኢ ከዓኒ የነ ፍቅር ሰላም ድዩ እግዚኣብሔር ምስገን ድሓነ ድየ ሉዋሚኖ ሉዋሚኖ እያ ኣብተይ ማዕረይ ከበይተና እግዚኣብሔር ይመስገን እዩ ፍቅር ዳሓሪ ኢዳን ዓወተይ ማዕረ ናፊቕናካ ሚቱ ሚቱ ኩላትና ናፍቆታ ኩላ ናይ ክንገብር ኢልኩም እዮ ከመይ ረኺብከ ያካዳ ከመይ ፅቡቅ ኣበይ ጥዕም ቨሪ ኮልድ ኣቤት ዛሕሊ ቨሪ ኮልድ እሞ ማዓሲኻ ትምለስ ናብዚ ናብ ሆት ሆት ኖባክ ኣይምለስኒ ማለት ክሕድካና ደሮ ኸይነ ኣሎ ዓወተይ ከ ደሮ ኸይነ ክሕድካና ኣብለካ ኣለኹ በሉ ኣዓሉ ስካ ሃንደበት ምስ ረኣኹኩም እንዴ ካኣቱ ናብዛ ላይፎም ኢለ ትዛረባ ኣላ በዚ ከዓ ዛቤት ድየ ማዕረይ ብሚስ ሶማት በዛ ክባንዒ ቀዲም ከን ዓወት ብሓንሳብ ተመፂኹም ካ ዝዓበየ ዝበለፀ ነገር በዛኹም ድየ መፂናግድንግድንሓሳይ ዓወተይ በዛኹም ብሓንሳብ ምፁ ንሽተይ ስራሕ ነራት ምግብ ፅሒለ ክምለስ ኢለ ከይቶም በጣም ናይንታ ዲኻ ስራሕ ፅቐር ዓሉ በሉ ክብረት ድሓል እዩ ደቂሱ ኣሎ ደቂሱ ድቃሲ ይራነን ኣለኹ በይኒ ኣብ ወይ ደቀሲ እወ ለይቲ እንዲ ኮይኑ ብኣኹም ከ ለይቲ እዩ ተሓፂብካ ዓወተይ ሰሚዕካ እንዲኻ ነይረ እንደ ዋነ ነርካ እሽ ደጊም ክኢ ካልእ ግዜ ምስ ካልእ ዶ ይፈልጡ ኣይደገምኩን ዓወተይ ብቅትማ ንበር ምስሰመረ ምስ ሰሚ እንዳ ዘከርና ያታ ትብለ ነበርካ ልብኸ ትፍኢኸ ኩ ክትሕፀ ይተረዳእክን ቅሲዕ ክዮ ኣሎዶቲ ቪድዮ ምሳይ ዘ መፅ ኣለኩ ዝንዑ እዳርኣታማ ምሳይ ስለ ዶ ምሳይ ስለ ዶ ዓወት ዓሉሎ ዓሉ ምስ ድየ ሕጂ ንታይ ሽግራ ውሽጢኢና ንልል ኩዝኒያ ሕባሪ ክከታተለኩም እዩ ዝኮይነ እዋ ናበይ ክጠፍእ ድየ ምፁ ጥራይ በጃኹም ብሓንሳ ምፁ ድየ ማዕረ ፅበየኩም እዩ እሺ ማዕረ ባይ ሰልጠኩም ኣሎ ደስ ኢሉ ሞ እዎ ሰላልታ ኣሎ ዝዓርከ ከመይ ረኽብካይ ዓዲ ዓዲ ዘይወፃዳ ሕጂ ኳረንቲን እናደለ ይረኣነየን ሕጂ ኢና ስደት ስደት ማረ ከቢድ ከቢድ ከመይ ኢልኩም ነርኩም እዚ ክሉ እዋን ወዲ ሕጂ ከዓ ገለ ዓይነት ቁሪ ፅበየካ ደሎ ጀመረና ብዘስብሕ ሕጂ ንረ ጀመረና ኣሎ
نرغب ان ازعلك قدام قدام صار لنا هسه دغمنا ايه ويه كتبنا مصرحه كده يا قاصري هنا دولك سلام تشاو بالليل كلهم بس بيته بقى دولك ما ازعلك ربي هو انا عاوز اسرح ايش ازعلك ربي تشاو دي ما صار واسكت على النلو